ንዜና ሃርሞኒ ሜድያ ዝመወለ ቡሽራ ቡቲክ። 100 ሚልዮን ክሮነር ንምክትታል ኣሉታዊ ጽልዋታት ጸረ ኮሮና ክታበት። ኩባንያ ፋይዘር ክዕድሎ ዝሓሰበ መጠን ክታበት ኣጉዲሉ። ሰላም ንዓኹም ይኹን ክቡራት ተኸታተልቲ ዜና ሃርሞኒ። ንሎሚ ዓርቢ ዕለት 15 ጥሪ 2021 ዘዳለናዮ ዜናዊ መሰናድኦና ናባኹም ከብሎ እየ። ምሳኹም ዘለኹ ንያት ሚካኤል እየ። ሰናይ ምክትታል። መንግስቲ ሽወደን ኣሉታዊ ጽልዋታት ጸረ ኮሮና ክታበት ንምጽናዕን ምምርማርን 100 ሚልዮን ክሮነር ሰሊዑ ከም ዘሎ ሓቢሩ። መንግስቲ ሽወደን ነዚ ውሳኔ ብደገፍ ናይ ሰልፍታት ሊበራላውን ሰንተርን ከም ዝገበሮ ብተወሳኺ ተገሊጹ። ሕብረተሰብ ሽወደን ነዚ ብመንግስቲ ተወጢኑ ዘሎ ንፈለማ ግዜ ብደረጃ ሃገር ዝካየድ መስርሕ ክታበትን ብዛዕባ ጸረ ኮሮና ክታበትን ዝምልከት ጎስጓስን ሓበሬታን ከድልዮ እዩ ክብል መርበብ ሓበሬታ ተተ ገሊጹ። እቲ ዝተሰልዐ ገንዘብ ብመንገዲ ቤት ምኽሪ ምርምር ሽወደንን በዓል መዚ ህዝባዊ ጥዕናን ኣቢሉ ክዕደል ምዃኑ ተፈሊጡ። ኣሜሪካዊ ኩባንያ ፋይዘር እቲ ንኤውሮጳ ከጉዕዞ ተባሂሉ መዲብዎ ዝነበረ መጠን ጸረ ኮሮና ክታበት ብምጉዳል ኣተኩርኡ ናብ ብዝሒ መጠን ፍርያቱ ከድህብ ምዃኑ ሓቢሩ ክብል ኖርዌጃዊ ኣህጉራዊ ትካል ህዝባዊ ጥዕና ገሊጹ። በዚ መሰረት ሃገረ ኖርዌይ ካብቲ ክትቅበሎ ተመዲቡ ዝነበረ 44,000 ዶዝ ናብ 36,000 ዶዝ ምጉዳሉ ተፈሊጡ። ብመሰረት ጸብጻባት ኩባንያ ፋይዘር ብዝሒ መጠን ዓመታዊ ፍርያቱ ካብቲ መዲብዎ ዝነበረ ናይ 1.3 ቢልዮን ዶዝ ናብ 2 ቢልዮን ዶዝ ክብ ከብሎ መደብ ሒዙ ክሰርሓሉ ጀሚሩ ከም ዘሎ ሓቢሩ። መጠን ብዝሒ ፍርያት ናይ ምዕባይ መደብ ክንደይ ግዜ ክወስደሉ ከም ዝኽእል ኩባንያ ፋይዘር ኣይገለጸን። ንዓበይትን ልዕሊ 80 ዓመት ዝዕድሚኦም ሕሙማን ዝወሃብ ክታበት ኮቪድ-19 ብብዙሕ ሓደጋታት ዝተሓጽረ ክኸውን ከም ዝኽእል በዓል መዚ ጥዕና ኖርወይ ኣጠንቂቑ። ኖርወይ ዘመሓላለፈቶ መጠንቀቕታ ድሕሪ እቲ ብኤጀንሲ መድሃኒት ኖርወይ ዝቐረበ ብዛዕባ እቶም ክታበት ኮሮና ምስ ወሰዱ ኣብ ሓጺር እዋን ዝሞቱ 23 ሽማግለታት ዝምልከት ጸብጻብ ምስ ተመሓላለፈ ምዃኑ ይፍለጥ። ካብቶም ዝሞቱ ሰባት ኣብ ልዕሊ ናይ 13 ምዉታት መርመራ ምስ ተኻየደ፣ ኣሉታዊ ጽልዋታት ክታበት ኣብ ምሟት ናይዞም ሰባት ተራ ተጻዊቱ ክኸውን ከም ዝኽእል ክፍለጥ ተኻኢሉ። እንተኾነ እዞም ሰባት ብዕድመ ዝደፍኡን ጥዕናዊ ኩነታቶም ዝደኸመ ከም ዝነበረ እቶም ተመራመርቲ ይገልጹ። ስለዚ እቶም ጥዕናዊ ኩነታት ድኹም ዝኾኑ ሰባት ክታበት ኣብ ዝወሃቦም እዋን ሳዕቤን ናይ ኣሉታዊ ጽልዋ ከቢድ ክኸውን ከም ዝኽእል እቶም ተመራመርቲ ይሕብሩ። ኣብ ሃገረ ኖርወይ ክሳብ ሕጂ ኣስታት 33,000 ሰባት ፍርያት ኩባንያ ፋይዘር ዝኾነ ክታበት ተወጊኦም ከም ዘለዉ ዝፍለጥ ኮይኑ፣ ፍርያት ኩባንያ ሞደርና ዝኾነ ክታበት ድማ ፍቓድ ረኺቡ ከም ዘሎ ይፍለጥ። ኣብ ወርሒ የካቲት ናይ ዓመተ 2020 ክልተ ዜጋታት ሆላንድ ዝኾኑ ሰባት ኣብ ውሽጢ ኮንቲነር ተዓጽዩ ካብ ኮሎምቢያ ናብ ሽወደን ገጹ ዝመጽእ ካብ ዝነበረ 500 ከረጺት ኣንስትራሳይት ካርቦን ኣብ ሽዱሽተ ከረጺት ጥሑን ካርቦን ምስ ዕጸ ፋርስ ወይ ኮኬን ሓዊሶም ክኣትዉ ኣብ ዝፈተንሉ እዋን ብኣባላት ጉምሩክ ከም እተታሕዙ ጸብጻባት ሓቢሮም። እተን ሽዱሽተ ኮኬን ዝሓዛ ከረጺት ድሕሪ ምጽራየን 18.7 ኪሎ ግራም ጽሩይ ኮኬን ከም ዝወጸን ብገንዘብ ክትመን እንከሎ ድማ 67 ሚልዮን ክሮነር ከም ዝበጽሕ ተፈሊጡ። ኣብ ሽወደን ከምዚ ዓይነት ኣገባብ ምስግጋር ዕጸ ፋርስ ልሙድ ኣይኮነን። እንተኾነ እዚ ከምዚ ዓይነት ኣገባብ ኣብ ካልኦት ሃገራት ልሙድ ምዃኑን ናይ ካርቦን ጽዕነት ድማ ብፍሉይ ክንሪኦ ከም ዝግብኣና ካብ ኣብ ጀርመን ዝርከቡ መሳርሕትና ምኽሪ ተዋሂቡና ክብል ኣብ ቤት ጽሕፈት ጉምሩክ ሓላፊ መርበብ ገበን ዝኾነ ክርስቲያን ዮሃንሶን ገሊጹ። መስርሕ ፍርዲ ናይዞም ክልተ ክሱሳት ኣብ ቤት ፍርዲ ምምሕዳር ስቶክሆልም ዕለት 26 ጥሪ ክጅምር እዩ። ዝኸበርኩም ተኸታተልትና ናብ ሓጸርቲ ዜና ከሰጋግረኩም እየ። ሩስያ ብመንገዲ ሚኒስተር ወጻኢ ጉዳያት ኣቢላ ካብ ስምምዕ ክፉት ሰማያት ከም ዝወጸት ሓቢራ። ሕቡራት መንግስታት ኣሜሪካ ኣብ ዝሓለፈ ዓመት ካብዚ ስምምዕ ድሕሪ ምውጻእ ሩስያ ካልኣይቲ ሃገር ኮይና ኣላ። ኣሜሪካ ካብ ስምምዕ ምውጻእ ሃገራት ኤውሮጳ ጽቡቕ ከም ዘይተሰምዐን ገሊጸን ምንባረን ይዝከር። ኣቐድም ኣቢላ ሚኒስተር ወጻኢ ጉዳያት ሽወደን ኣና ሊንደ ናብ ስምምዕ ክፉት ሰማያት ንኽትምለስ ንመንግስቲ ኣሜሪካ ክትእምን ክትጽዕርን ንሩስያ ድማ ኣብቲ ስምምዕ ንኽትቅጽል ክትጽውዕን ምዃና ንመርበብ ሓበሬታ ተተ ሓቢራ ምንባራ ይዝከር። ስምምዕ ክፉት ሰማያት ኣባላት እቲ ስምምዕ ዝኾና ሃገራት ኣብ ልዕሊ ዶባት ናይተን ጎረባብቲ ሃገራት ዘይወተሃደራዊ በረራታት ንኸካይዳ ዘኽእል ኮይኑ፣ ኣብ ልዕሊ እተን ሃገራት ዝያዳ ምትእምማን ዘማዕብል እዩ። ኣብ ምብራቕ ኮንጎ ኪንሻሳ ኣብ እትርከብ ኣቤምቢ እትበሃል ቁሸት ብጉጅለ ADF ከም ዝተፈጸመ ዝንገረሉ ደማዊ ህልቂት ከም ዝወረዳ ጸብጻባት መንግስቲ ነቲ ብጀሊጎ ታቦ ዝተባህለ መራሒ ናይ ሓንቲ ኣብቲ ከባቢ እትርከብ ብሕታዊት ማሕበር ዝተዋህበ ሓበሬታ ኣረጋጊጹ። ኣብቲ ፍጻመ 46 ሰባት ክሞቱ እንከለዉ ክልተ ሰባት ከም ዝቖሰሉ ተፈሊጡ። ADF ኣብ ኡጋንዳ ዝተመስረተ ጥሩፍ እስላማዊ ጉጅለ ኮይኑ ኣብዚ ሕጂ እዋን ኣብ ስንጭሮታት ኮንጎ ኪንሻሳ ተሓቢኡ ኣብ ልዕሊ ነበርቲ እቲ ከባቢ ራዕድን ሽበራን ዝፈጥር ዘሎ ጉጅለ እዩ። መጥቃዕትታት ናይዚ ጉጅለ ካብ ግዜ ናብ ግዜ ይውስኽ ምህላው ሕነ ናይቲ ብወተሃደራት ኮንጎ ዝወረዶ ዘሎ መጥቃዕትታትን ኣብ ኡጋንዳ ዝካየድ ዘሎ ኣካታዒ ዝኾነ ምርጫን ክኸውን ከም ዝኽእል ተንተንቲ ይሕብሩ። ናብ ሎሚ ዓርቢ ኣብ ዘውግሐ ለይቲ ኣብ ኢንዶኔዥያዊት ደሴት ሱላዌሲ 6.2 ሬክታር ዝዓቐኑ ምንቅጥቃጥ መሬት ብምግጣሙ ብውሕዱ 35 ሰባት ከም ዝሞቱ ተሓቢሩ። ብሰንኪ እቲ ባህርያዊ ሓደጋ ብርክት ዝበሉ ህንጻታትን ሓንቲ ሆቴልን ከም ዝዓነዋ ተፈሊጡ። ገለ ሰባት ድማ ኣብ ትሕቲ እቲ ዝፈረሰት ህንጻታት ተጸቒጦም ብህይወት ከም ዘለዉ ጸብጻባት ይሕብሩ። በቲ ዘጋጠመ ምንቅጥቃጥ መሬት ብኣማኢት ዝቑጸሩ ሰባት ክጉድኡ እንከለዉ 15,000 ድማ ካብ ኣባይቶም ሃዲሞም ናብ በሪኽ ቦታታት ዓቒቦም ከም ዘለዉ ክፍለጥ ተኻኢሉ ኣሎ። ሃገረ ፈረንሳ ብምኽንያት ምኽሳት ሓድሽ ምልባዕ ኮሮና ቫይረስ ብሃገር ደረጃ ዝተኣወጀ ሓድሽ ሕጊ ሰዓታት እተኦቶ ካብ ጽባሕ ቀዳም ሰዓት 6 ድሕሪ ቀትሪ ከም ዝጅምር ቀዳማይ ሚኒስተር እቲ ሃገር ገሊጹ። ናብቲ ሃገር ዝገሹ ገያሾ ካብ ኮሮና ቫይረስ ናጻ ዝብል ን72 ሰዓታት ዝጸንሕ ምስክር ወረቐት ከም ዘድሊ ሰብ መዚ ጥዕና ፈረንሳ ሓቢሮም። ኣብ እታ ሃገር ክሳብ ሕጂ ብኮሮና ቫይረስ ዝተለኽፉ ብድምር ኣስታት 2.8 ሚልዮን ከም ዝበጽሑ ይፍለጥ። ክቡራት ተኸታተልቲ መደብና ንዜናታት ስፖርት ናብ ኪዳነ ተስፋ ማርያም ከብለኩም እየ። ሰናይ ምክትታል። የቐንየለይ ንያት። ክቡራት ኣፍቀርቲ ስፖርት፣ ትማሊ ካብ ዝተኻየዱ ፀወታታት ውፅኢት ብምጅማር ሓፀርቲ ዜናታት ስፖርት ናይ ዝሎሚ ዕለት ክህበኩም ተቐሪበ ኣለኹ። ሰናይ ምክትታል። ክለብ ኣርሰናል ካብ ተኸታታሊ ስዕረት ተናጊፋ ናብ ተኸታታሊ ዓወት ከም ዝተሰጋገረት ክንዕዘብ ድሕሪ ምጽናሕ፣ ትማሊ ምሸት ኣብ ዘይካየደቶ ፀወታ ግን ምስ ክሪስታል ፓላስ ገጢማ ክትዕወተሉ ከም እትኽእል ዓቢ ግምት ዝተዋህበ ፀወታ 0-0 ማዕረ ስለ ዝወፀት፣ ንደገፍቲ ኣርሰናል ዘይሕጉስ ውፅኢት፣ ነታ ክለብ ከኣ ካብቲ ተቐሚጣትሉ ዘላ ሰሌዳ ክለባት እንግሊዝ ማለት ካብ 10 ንላዕሊ ክትነቐቕ ኣይከኣላን። ኣብዚ ፀወታ መጉዳእቲ ዝኸሰረቶ ናይ ጸጋማይ ክንፊ ተጻዋታያ ኪሪያን ቴንሪ ማዕረ ክንደይ ወሳኒ ተጻዋታይ ከም ዝኾነ ዘርኢ ፀወታ ከም ዝነበረ ደገፍትን ተንተንትን ስፖርት ክዛረበሉ ኣምስዮም። ካልእ ጎድኒ ናይዚ መዛረቢ ማዕከናት ኮይና ዘምሰየት ክለብ ኣርሰናል እውን ቁጽሪ 10 ዝትክእ ማለት ተካእቲ ክለብ ኣርሰናል ኣብ ምስጋር ወርሒ ጥሪ ክኸይድ ዓቢ ግምት ተዋሂብዎ ዘሎ ምኩር ተጻዋታያ ሜሱት ኦዚል ከም ዘድልያ ጋህዲ ዝኾነሉ ፀወታ ነይሩ ክበሃል ይከኣል። ኣብ መስበርቲ ነዊሕ ሳምንታት ገይሩ ተቐይሩ ዝኣተወ ኣከፋፋሊ ቶማስ ፓርተ እውን ነታ ክለብ ካብ ማዕረ ምውፃእ ከገላግላ ከም ዘይከኣለ ፀወታ ድማ ብናይ ማዕረ ውፅኢታት ተዛዚሙ። ተመሳሳሊ ትማሊ ምሸት ዝተኻየደ ናይ ላሊጋ ፀወታ ግጥም ፍርቂ ሱፐር ካፕ ስጳኛ ዓባይ ክለብ ሪያል ማድሪድ ብኣትለቲኮ ቢልባኦ ተሳዒራ ካብቲ ምስ መቐናቕንታ ዝኾነት ክለብ ባርሴሎና ከራኸባ ዝኽእል ዝነበረ ፀወታ ብኣግኡ ከም ዝተሰናበተት ተፈሊጡ። ክለብ ሪያል ማድሪድ ብቕዓታ ኣታውን ወፃእን ብምዃኑ ኣብዛ ዓመት ትውቀሰሉ ካብ ዘላ ነጥቢ ምዃኑ ይፍለጥ። ክለብ ቢልባኦ ንማድሪድ 2-1 ስዒራ ቀጺላ ምስ ባርሴሎና ክትራኸብ ክትክእል እያ። ኣብዚ ወርሒ እዚ መቸም ኣፍቀርቲ ኩዕሶ ሃረር ኢሎም ጽበይዎ እንተሎ ክለባቶም ሓደሽቲ ተጻወትቲ ገዚአን መሳርዕን ኣደላዲለን ናብቲ ክርእይዎ ዝደልዩ ሓጎስን ፈንጠዝያን ከሰራስርኦም እዩ። መብዛሕተን ክለባት ድማ ኣብዚ ወርሒ እዚ ሃጓፋተን ዝመልኣሉን ዓወተን ገምጊመን እውን ብቕዓተን ዝድረዓሉን ብቐዋምን ብለቓሕን ተጻወት ዘሰጋግራሉን ወቕቲ ምዃኑ ይፍለጥ። እምበኣር ክቡራት ኣፍቀርቲ ስፖርት፣ ሎሚ ካብ ዝረኸብናዮም ናይ ዘይተወድኡን ገና ከይተወድኡ ዝዝረበሎም ጥራይ ዘሎ ምስግጋር ተጻወትቲ ክቕርበልኩም እየ። ናብኡ ክመልሰኩም። ጋርሽያ። ናይ ማእከል ተኸላኸላይ ዝኾነ ኤሪክ ጋርሽያ ካብ ክለብ ማንቸስተር ሲቲ ናብ ክለብ ባርሴሎና ብነጸጋ ክሰጋገር ከም ዝኽእል ይንገር ኣሎ። ኣሰልጣኒኡ ዝኾነ ፐፕ ጓርዲዮላ ከም ዝበሎ፣ እዚ ምስጋር ተጻዋቲ ዝበሃል ዘሎ ከመይ ዝብል ሕቶ ምስ ቀረበሉ፣ ኣብ ክረምቲ ውዕሉ ስለ ዝውድእ ክኸውን ከም ዝኽእል ኣሚቱ። ባርሴሎና እውን እቲ ተጻዋታይ ዋጋ እንተጎዲሉ ኣብ ጥሪ ከሰጋግሮ ከም እትኽእል እውን ይግመት። እዚ ከምዚ ኢሉ እንከሎ፣ ጋርሽያ ግላዊ ውዕል ከም ዝገበረን እታ ሕቶ ከኣ መኣስ እምበር እንተ ኣይኮነን ዝብል ሕቶ ከም ዘይከውንን ይፍለጥ። ሉካ ጆቪክ። ኣጥቃዓይ ክለብ ሪያል ማድሪድ ዝኾነ ሉካ ጆቪክ ን18 ወርሒ ምስ ክለብ ማድሪድ ድሕሪ ምጽናሕ፣ ከምቲ ዝተጸበይዎ ስለ ዘይረኸቦ ብለቓሕ ናብ ክለብ ኤንትራክ ፍራንክፈርት ከም ዝተመልሰ ተፈሊጡ። እዚ ሰርቢያዊ ተጻዋታይ ኣብ ማድሪድ ከቢድ ግዜ ከም ዘሕለፈ ይዝከር። ብተመሳሰሊ ክለብ ኣትለቲኮ ማድሪድ ንተጻዋታይ ሊዮን ሙሶ ዴምቤሌ ብለቓሕ ከም ዘፈረመቶ፣ ኣብ ክራማት ከኣ ውዕሉ ናብ ቀዋሚ ከተሰጋግሮ ከም ትኽእል ክለብ ሊዮን ዘውጽኦቶ ሓበሬታ ተፈሊጡ። ተጻዋታይ ክለብ ባየር ሙኒክ ዴቪድ ኣላባ ናብ ማድሪድ ክኸይድ ኣብ ዝበሃለሉ ዘሎ እዋን፣ ሙኒክ ተካኢኡ ክኾናን ተጻዋታይ ኣደር ሚላታው ጠሚታቶ ከም ዘላ ይፍለጥ። ናይ ቅድም ምኩር ተጻዋታይ ዝነበረ ዋይን ሩኒ መዝነት ምስልጣን ክለብ ደርቢ ክወሃቦ ምዃኑ ተፈሊጡ። እቲ ካብ ኣብ ግዜኡ ዝነበሩ ተጻወቲ ሃገረ እንግሊዝ ሓደ ካብቶም ዝበለጹ ተባሂሉ ዝእመነሉ ተጻዋታይ ዋይን ሩኒ ናብ ናይ ምስልጣን ደረጃ ከም ዝተሰጋገረን ኣሰልጣኒ ክኸውን ከም ዝኸውንን እውን ኣብ ቅድም ዝሓልሞ ዝነበረ ሕልሚ ምዃኑ ገሊጹ። ስለዚ ናብ ናይ ምስልጣን መዝነት ምስግጋር እምበኣር ሓደ ዘይትጽበዮ ነገር ከም ዘይኮነ ይንገር። ሩኒ ወዲ 16 ዓመት እንከሎ ካብ ክለብ ኤቨርተን ናብ ማንቸስተር ዩናይትድ ክሰጋገር እንከሎ፣ ካብተን ናይ ሃገር እንግሊዝ ናይ ኩሉ ግዜ ብሉጻት ሸቶ ዝበሃላ ኣንጻር መቐናቕንቶም ዝኾነት ክለብ ኣርሰናል ኣብ 2002 ከመዝግባ ይዝከር። ዋይን ሩኒ ምስ ዩናይትድ ን12 ዓመታት ኣከታቲሉ ምስታ ክለብ ዝተጻወተ ኮይኑ፣ ዓመታዊ ልዕሊ 14 ሸቶታት ንክለቡ የበርክተላ ከም ዝነበረ ይፍለጥ። ሩኒ ሓደ ካብቶም ክልተ ተጻወትቲ ንክለቦም ልዕሊ 200 ሸቶታት ዘቑጸሩ ምዃኑን ንኩዕሶ ኢሎም ካብ ዝተፈጥሩ ክበሃል ዝከኣል ፕሮፌሽናል ተጻዋታይ ምዃኑ ይዝከር። ክቡራት ኣፍቀርቲ ስፖርት፣ ዜና ስፖርት ናይ ሎሚ እዚ ዝሰማዕኩሞ እዩ። ናብ ስቱድዮ ክመልሰኩም እየ። ንሎሚ ዝበልናዮ ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም። ብሩኽ ቀዳመ ሰንበት ክኾነልኩም እንዳተመነና፣ ኣብ ዝመጽእ ዜናዊ መሰናዶና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ። ንዜና ሃርሞኒ ሜድያ ዝመወለ ቡሽራ ቡቲክ።